ካብ ኣስመራ ተበጊሱ መስፈሪኡ ወፃእ ሃገራት ዝገበረም ኣዝዩ ኣድማዕ ኣከባቢ ህዝባዊ ጥርናፈ ከም ዘለዎ ዝነገረሉ ንስርዓት ኢሳያስ አፈወርቂ ውልቀ መላኺ እናበለን ዝፅውዖ ንኤርትራ ብዘይ ሃገራዊ ቀዋምን ብኣዋጅን ብትእዛዝን ጥራሕ ዝመርሕ ዘሎ ብሓይሊ ካብ ስልጣኑ ኣልጊስካ ሕጋዊት ፍትሓዊት ዲሞክራሲያዊት ቀዋማዊት ሃገረት ኤርትራ ንምቋም ዝንቀሳቀስ ኣሎ። ብርጌድ ንሓመዱ ብማእኸልነት ቃልሲ ብርጌድ ንሓመዱ ዝተወከለ ሃገራዊ ድሕንነት ኤርትራ ካበይ ናበይ ይብላ ኣሎ። ቃልሲ ብርጌድ ንሓመዱ ቃልሲ ናይቶም ኣዝዮም ዝተወፅኡን ዝተኣሰሩን ዝሞትን ምዃኑ ኩሉ ዓይነት መሰላት ተነፊቅዎም ከም ዝተበደሉ ተረዲእዎም ንሓርነት ውፁእ ህዝቢ ኤርትራ ኢሎም ኣብ መላእ ዓለም ብሓንቲ መዓልቲ ዝተበገሱ ውፍያት ምዃኖም እውን ዝሕብሩ እዮም። ቃልሶም መቐፀልታ ናይቲ ካብ 1961 ዓመተ ምህረት ቅድሚኡ ንክካየድ ዝፀንሐ ሰንሰለታዊ ቃልሲ ህዝቢ ኤርትራ ዳ እምበር ንበይኑ ካብ ባይታ ተላዒሉ ዝተጀመረ ኣገባብ ቃልሲ ዘይኮነ እትን 34 ዓመታት ዝኣክል ክካየድ ዝፀንሐ ጥርናፈን ውህደትን ዝጎድሎ ኣገባብ ቃልሲ ክካየዱ ፀኒሑ እንትኾነ ግን እተን ውድባት ኣይጠርነፉ ዳ እምበር ኣእመን ዝፈቐዱ ክቃለሳ እውን ፀኒሐን። እቲ ናይ ተቃውሞ ቃልሲ ኤርትራ ብኸምኡ እናቐፀለ ከሎ ብሰንኪቲ ብ3 ጥቅምቲ ኣብ ገምገም ባሕሪ ደሴት ላምፔዱሳ ጣልያን ዘጋጠመ ብግምት 500 ዝኣኽሉ ተሳፈርቲ ብግምት 368 ዝኣኽሉ ኤርትራውያን ስለዝሃለዉ ድማ እቲ ኣሰቃቂ ሓደጋቲ ኣብ ልዕሊ መብዛሕትኦም ኣብ ዲያስፖራ ዝቕመጡ ኤርትራውያን ድሌት ፍትሒ ብዙሕ ቁጥዐ ፈጢሩ ሕዝሲ ኣክል ዝብል ጭርሑ ጨሪሖም ድማ ኣብ መላእ ዓለም ብሓንሳብ ተላዒሎም እዮም። ስለዚ እቲ ሃንደበታዊ ሞት መናእሰይ ዓበይትና ንኣሽን ደቂ ኣንስትዮ ደቂ ተባዕትዮ ኤርትራውያን ዘጥፍአም ሃንደበታዊ ህልቂት ሓድሽ መድረኽ ቃልሲ ኤርትራውን ፈጢሩ እንትኾነ ግን እቲ ውድብ ነቲ ዝጀመሩ ቅኑዕ ኣከባብ ቃልሲ ኣክል ክብል ኣይቀፀሎን። ቃልሲ ብርጌድ ንሓመዱ ነቲ ኣብ ኣከባብ ቃልሲ ሓይሊ ዕማም ቀፂልዎም ግን ድማ ንሱ እውን እንትኾነ ነቲ ቃልሲ ኣብ ፈለምኡ መልክዕ ቅጥዕና የተሓዞን ኣብ ክንዲ ኣብ መላእ ዓለም ኣብ ትሕቲ ሓንቲ ምልክቲ መሪሕነት ዝኸውን ገሊኡ ብዘይምእኹል ጀሚርዎ ፅኢቱ ድማ ክሳብ ሕዚ ክጥርነፉ ኣይከኣለን። ነቲ ቃልሲ ብእንተደኣ ብሓንቲ መሪሕነት ሓይሊ ዕማም ኣብ መላእ ዓለም ኣማኺሉ እንትቕፅል ነቲ ቃልሲ ካብ ነፍሲ ወከፍ ተሳተፍቲ ከተማ ተላዒሎም ጂኦግራፋዊ ኣገባብ ኣብ 5 ክፋላት ድማ ከፊሎም ማለት እውን ሰሜን ደቡብ ምብራቅ ምዕራብ ማእከል ሰፈሪሎም ሰሊዖም ከምኡ እውን ብስነ ህዝባዊ ኣገባብ ተኸቲልካ ኣነቃቂሕካ ኣወሃሂድካ ንኩሉ ደላይ ፍትሒ ናይቲ ከተማ ኣብ ማዕዲ ቃልሲ ተሳትፎ ዝገብር እዩ። እዚ እቲ ኣዝዩ ኣድማዕ ኣገባብ ህዝባዊ ጥርናፈ ብምዃኑ እቶም ቀንዲ ክልተ ዕላማ ናይ ብርጌድ ንሓመዱ ድማ ቀዳማይን ካልኣይን ብምባል ነቲ ኣዝዩ ጨካን ኢሉ ዝፅውዖ ገፋዕን ቀታልን ኢሳያስ አፈወርቂ ዝበሃል ውልቀ መላኺ ኤርትራ ብዘይ ሃገራዊ ቀዋም ብኣዋጅን ብትእዛዝን ጥራሕ ዝመርሕ ዘሎ ብሓይሊ ካብ ስልጣኑ ኣልጊስካ ሕጋዊት ፍትሓዊት ዲሞክራሲያዊት ቀዋማዊት ሃገረ ኤርትራ ንምቋም እዩ። ካልኣይ ድማ ኩሉ ደላይ ፍትሒ ኣብ ሓንቲ ውድብ ተጠርኒፍካ ሃገር ምድሓን እዩ። ኣብ መንጎ ደለይቲ ፍትሒ ነጊሱ ዘሎ ዓብላለ ስልቲ ነንሕድሕድካ ምትህልላኽን ምጭኽኻንን ኮይኑ ብምህላው ውፅኢት እቲ ሃገር ኣብ ገምገም ጥፋት ተንጠልጢላ ብምህላዋ እቲ ፅቡቅነት ድማ ንብርጌድ ንሓመዱ ብመናእሰያት ብደቂ ኣንስትዮ ዝተዓብለለ ቃልሲ ብምዃኑ ኣብ ፈለምኡ ጀሚሩ ካብ ህዝቢ ብዙሕ ተቐባልነት እዩ ረኺቡ። ካብ ሓቅነቱን ፍትሓውነቱን ዝተለዓለ ድማ ቃልሲ ብርጌድ ንሓመዱ ዘይውልውል ተወፋይነት ተባዕቱ ብእግሪ እውን ኣርኢ ዘሎ። ዝኣገባብ ቃልሲ ኣብ ነፍሲ ወከፍ ከተማ ካብ ውልቀ ሰብ ብርኪ ተበጊሱ ሓደ ሰብ ሓደ ድምፂ ብዝብል ኣገባብ ጥርናፋ ካይዱ ካብ ታሕቲ ንላዕሊ ዝዓለመ ብማእኸልነት ሓይሊ ዕማም ተጠርኒፉ ንኩሉ ደላይ ፍትሒ ኣብቲ ሃገራዊ ጥርናፋ ኣባል ናይ ምዃን ዝኽእሉ ሕጊ እውን ከምዘየለ ይገልጽ። ምስቲ ናይ ካልኦት ደለይቲ ፍትሒ ውድባት ተጠርኒፉ ድማ ምቅላስ እውን ከም ዝከኣል ኣሚኑ ሕጋውነት ንምልባሱ ዝመርሖም ዝኽተሎ ብዓንዲ ሕጊ ነዲፎም ድማ ብዓንቀጻት ዓንዲ ሕጊ ተመሪሖም ካብ ነፍሲ ወከፍ ተሳታፊት ከተማ ናይታ ዝምልከተ ሃገር ዝብገስ ህዝባዊ ማዕበል እውን ይቆሙ። ኣብ ነፍሲ ወከፍ ሃገር ኩለን ከተማታት ዕውት ሃገራዊ ጥርናፈ ምስ ተረጋገፀ ድማ ዕውት ሃገራዊ ጥርናፈ ክበሃል ከሎ ከም ኣብነት ከም ኣሜሪካ ዝዓበየት ሃገር ብግምት ካብ 80 ክሳብ 120 ከተማታት ክሳተፉ እውን ከለዋ እዩ። ካብ ሃገር ብርኪ ናብ ኣህጉራዊ ብርኪ ብጉባኤ መሰረት ንምስግጋር ድማ ወከልቲ
ሃገራት ናይ ኩለን ተሳተፍቲ ሃገራት ዓለም ኣብ ምእኩል ቦታ ብጉባኤ ብርኪ ይመራረጹ ነጥርናፍን ቀንዲ ዝዓወቱ ስልቲ ድማ ኩለን ሃገራት ዓለም ነንሕድሕደን ካብ ፈለማ ጀሚረን እናተናበባና ተረዳድኣን ድማ ንቕድሚት ከስኩማ እየን ጸኒሐን ካብ ሃገርና ባህኩራው ፈለማ ናይ ሳልሳይ መድረኽ ጥርናፈን ምስግጋር ነፍሲ ወከፍ ተሳታፊ ሃገር ተጠርናፊኣ ምሰረጋገጸ ድማ ንኩለን ሃገራት ዓለም ኣብ ሓደ ምእኩል ቦታ ብጉባኤ ብርኪ ጠርኒፍካ ኣሳቲፍካ ሓደ መስገር ግዚያዊ መንግስቲ ኣብ ዲያስፖራ ንኽልተ ዓመት ጥራሕ ዘገልግል ምዃኑ እዩ እንተኾነ ጉጅለ ብርኪ ንሓመዱ ሓደ ዘይተወደበ ህዝቢ ፍጹም ጥርናፈ ክፈጥር ከም ዘይኽእል ነፂሩ ስለ ዘይፈልጥ ንኩሉ ጥርኑፋት ውድባት ኤርትራ ነናተን ዝኾነ ቅዋም ሒዘን ክቐርባውን ኣዋጅ የተሓላለፍ እቲ ናይ ኣማራጺት ሽማግለ ስራሕ ናይ ብዙሕ ቴክኖሎጂ ክእለትን ብቃዕትን ስለ ዝሓትት ድማ ንመረፃ ዝቐርቡ ህፅያት ሽማግለ ብዙሕ ፍልጠት ናይ ኣልጎሪዝም ካልእ ቴክኖሎጂካዊ ብቃዕት ዘለዎም ውልቀ ሰባት ኣለሊኻ ናብ ምርጫ ምቕራቡን ይግባእ በዝሕናይተን ናይ ምርጫ ዝቐረባ ውድባት ኣስዩ ምጡን ስለ ዝኸውን ድማ በዝሕን ተሳተፍቲ ውድባት ንምቁፅጻር ማለት እውን ናብ 2 ወይ 3 ተወዳደርቲ ውድባት ንምምፃእን በዳሂ ብምዃኑ ሓደ ቅድመ ኩነት ቀመር ክፍጠረሉ ዝግባእ እዩ እቲ ቅድመ ኩነት ድማ ከም ኣብነት ሓንቲ ኣሳታፊት ውድብ ካብ 30,000 ዘይውሕዱ ቁጥሪ ኣባላት ክህልዋ ዝግባእ ተባሂሉ ዝቐርብ እንትኸውን ንበይና ክትበቅዑ እንተዘይክኢላ ግን ምስተን ምስኣ ተመሳሳሊ ፖለቲካዊ ፊሎዞፊ ዘለወን 2 ወይ 3 ውድባት ወይ ድማ ካብኡ ዝበዝሐ እውን ክትሓብር ትኽእል እንትኾነ ግን እቲ መስርሕ ኣገባብ ፍትሕን ዲሞክራሲን ምታን ክህልዎ ብኣውራጃ ብሃይማኖት ወይ ድማ ብወገን ንምውዳብ ክልኩል እዩ እቶም ናይ ግዚያዊ መንግስቲ ኣምረፅቲ ሽማግለ ምስ ተመርፁ ድማ ኣባላት ብርኪ ንሓመዱ እንተደኣ ምርጫኦም ኮይኑ ከምተን ተመረፅቲ ውድባት ኮይኖም ክቐርቡውን ይኽእሉ እታ ብበዝሒ ድምፂ ህዝቢ ዝለዓለ ነጥቢ ዘምፀት ውድብ ድማ ን2 ወይ ን3 ዓመት ክትመርሕ ትመረፅ ኮይና ኣብ ሰውራ ኤርትራ ዝረአ ዘይፍትሓውን ዘይቅኑዕ እንተሪኦ ድማ ኣብ ቃልስን መስዋዕትን ከይተሳተፍካ ኣነ ክመርሓለን ምባል እዩ ካልእ ክበርህ ዘሎ ሓቂ ከም ህዝቢ ኤርትራ ንብዙሕ ዓመታት ካብ ዓቕሙ ንላዕሊ መስዋዕትን ስንክልናን ዝኸፈለ ህዝቢ ብምዃኑ ነቲ ቃልሲ መዕለብ ክግበረሉ ይግባእ ክብል እቲ ቃልሲ መልክዕን ቅጥዕን ስለ ዝሰኣነ እቲ ዘይንቡር ከም ንቡር ተወሲዱ እቲ ንቡር ድማ ከም ዘይንቡር ይውሰድ ኣሎ እቶም ደለይቲ ፍትሒ በሃልቲ እቲ ሃገራዊ ፅንተት ሃገራዊ ህልቂትን ከይዓጀቦም ነንሕድሕዶም ይተሓላለኹን ይጨቃጭቁን ዘለው እዮም ስለዚ ንድሕሪ ዝወስደና ዘለው ፀገማት ኣብ መንጎ ደገፍትን ተቃወምትን ዘይኮነስ ኣብ መንጎ ተቃወምቲ ደለይቲ ፍትሒ ዘሎ ትርጉም ዝሰኣነ ፅልኢ ህልኽን ቅርሕንትን ክጠፍእ ኣለዎ ከምኡ እናሃለወ ኣብ ግዜ እዚ ኣብ መንጎ ኢሳያስ ኣፈወርቅን መንግስቲ ፌደራልን ህልኻዊ ውግእ ኩሉ ይቀራረቡ ስለ ዘለው ንተግባሮም ዕላምኦም ኮኒንካ ንመላእ ህዝቢ ዓለም ተቃውሞ ክንገለጽ ይግበአና ክብሉ እውን ደለይቲ ፍትሒ ዝገልጹ እዮም ህዝቢ ምብራቅ ኣፍሪካ ኣብዚ ግዜ ውግእ ዝበሃል ኣየድልን ዝኣኽሉ ተዳሚው ድሕሪ ሕዚ ዝውላዕ ውግእ ንወዲ ድኻ ወዲ ስወን ምጥፋእ ዳ እምበር ፍታሕ ከምፃ ይኽእልን ናይ ጎንፂ ፍታሕ ኣብ ጣውላ ኮፍ ኢልካ ብምርድዳ ምምያድ ጥራሕ እዩ ክመፅእ ዝኽእል ብምባል ኤርትራን ሃገርና ካብ ዘንፅላልዋ ዘሎ ናይ ውግእ ሃዋህው ንምድሓን ኣብ ውሽጢ 6 ወርሒ ግዚያዊ መሰጋገሪ መንግስቲ ኣብ ዲያስፖራ ክትተክል ከም እትኽእል እውን ኣፍሊጡ ከምኡ ንክንገብር ግን ኩለን ኣብ ደንበ ተቃውሞ ብእኩብ ብርኪ ይኹን ብውድቡ ብርኪ ዝቃለሳ ዘለዋ ደለይቲ ፍትሒ ውድባት ድማ ብጉጅለ ብርኪ ንሓመዱ ካብ ዕለት ሓደ ጀሚራ ተጠርናፊት ኣወሃሃዲት ሓዋፊት ጉጅለ ኮይና ተገልግል ዘላ ጉጅለ ነቲ ቅዱስ ዓላማኣ ክሳዕ መፈፀሚ ትቕፅሎም እተን ዝተረፋ ደለይቲ ፍትሒ ውድባት ድማ ሃገር ንምድሓን መሰጋገሪ ግዚያዊ መንግስቲ ኣብ ዲያስፖራ ከኦማ ከም ዘለወን ድማ ናተሓበረ ዝርከብ እዩ